ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣይ፣ ስነ ጥበባዊ ተኽለ ክፍለማርያም ወዲ ትኹል፣ እንቋዕ እንደገና ተራኸብና። ወዲ ትኹል፣ ድሕሪ እቲ ህዝቢ ዘሰንበደ ሕማም፣ ኩነታት ጥዕናኻ ኣብ ከመይ ደረጃ ኣሎ? የቐንየለይ። ብጣዕሚ፣ ብጣዕሚ ንኻልኣይ ግዜ ከምዚ ኢልና ክንራኸብ። ስለዚ ኣነ ብጥዕናይ ብጣዕሚ ይመስገን ኣምላኽ ጽቡቕ ኣለኹ። ሳላቲ ንብዓትን ብኽያትን፣ ሳላቲ ጸሎትን ጻዕርን ኩሉ ህዝቢ ኤርትራ ዝገበሮ ይመስገን ኣምላኽ ብጣዕሚ፣ ብጣዕሚ ጽቡቕ ኣለኹ። እታ ሓንቲ ኣደይ ጽገረዳ ጎረሱስ ትበሃል፣ ናይ ብሓቂ እቲ ኣብ ሓንጎለይ ሂብኒ ዝነበረ ጭንቀት ምስ ምሉእ ምትሕብባር ናይዚ ህዝቢ ብኩሉ መዳያት ነደይ ንዓይ ጥራይ ዘይኮነስ ነደይ ሞራል ከይተረፈ ዝሃበ ህዝቢ ኤርትራ እዩ እሞ ምሉእ ምስጋና ኣብጽሓዮ ክብል ደሊ። ሳልኡ ከኣ ንኹልካ ሕጂ ግርም ኣለኹ። ግርም፣ እንቋዕ ግርም ኣለኻ ወዲ ትኹል። ንርእየካ ኣለና ከም ዝብሉኻ ሰማዕቲ ወይ ተዓዘብቲ ፍሉጥ እዩ፣ ኣብ ገጽካ ይረኣይ ኣሎ ከም ዝብሉ ማለት እየ። Thank you። ንሎሚ ምስቲ ኩነታትካ፣ ኩነታት ጥዕናኻ፣ ኣብ ደረጃ ምብጻሕካን ኣተሓሒዘ ለቂነ ተመሳሳሊ ናይ ጥዕና ጸገማት ዘጋጠሞም መጋድልትኻ ኣለዉ። ስነ ጥበባውያን ከዲጃ ኣደምን መኮነን ኪዳነ ሻባይን። ሕጂ እውን ንዕኦም ንምድሓን ኣብዚ ቅንያት እዚ ተመሳሳሊ ጻዕርታት ወይ ምርብራብ ይካየድ ኣሎ። ብዛዕባኦም ትብሎ እንታይ እዩ ምስቲ ናትካ ኩነታት ኣተሓሒዝካ? ናይ ብሓቂ ምልስ ኢለ ብናተይ ልዕሊ ዝኾነ ነገር ክዛረብ ከለኹ ኣብዚ ጥልያን ዝነበርክዎ ሕክምና እዚ ፋተ ቤነ ፍራቴሊ ዝበሃል ዓብዪ ትካል ናይ ሕክምና በቲ ዝገበረለይ ኣኽብሮትን ናይ ሕክምና ኣገልግሎትን ምስጋና ኣብጽሓዮ ኣብ ትሕቲ ኣምላኽ ብጣዕሚ ምስጋና ከቕርበሎም ይፈቱ። እዚ ህዝቢ እዚ ኸኣ ናይ ብሓቂ ነዞም ሰባት እዚኣቶም በዚ ዝገብሮ ዘሎ ላዕልን ታሕትን በቲ ከምቲ ናተይ ዝገብርዎ ዘለዉ ጻዕርን፣ ከዲጃ ኣደምን መኮነን ሻባይን ከኣ ኣነ በዓል ሙሉእ ተስፋ እየ እዞም ሰባት እዚኣቶም ኣብዚ ዘለኹዎ ኩነታት ወይ ከምዚ ናተይ ህይወትን ዕድልን ክረኽቡ በዓል ሙሉእ ተስፋ እየ። ስለዚ ዕድመ ነቲ ሙሉእ ህዝቢ ኤርትራ ዝገብሮ ጻዕሪ ጥራይ እየ ናይ ብሓቂ ሙሉእ ጥዕናን ጸጋን ይሃበለይ ጥራይ እየ ድብል። ዘይሕለል ህዝቢ ሓርነቱን ናጽነቱን ተጎናጺፉ ገና ኣብ ቃልስን ጻዕርን ዝርከብ ኣነ ከገልግሎ ገና ከሐጉሶ እዩ ትምኒተይ እሞ እዞም ክልተ ሰባት እዚኣቶም ከኣ ሙሉእ ጥዕና ክረኽቡ ምንዮተይ እዩ። ከዲጃ ኣድም መኮነን ሻባይ ኣብቲ ኣነ ሞያ ዝነጥፈሉ ልክዕ ብሓደ እዩ እቲ ስራሕናን ህይወትናን ኣብ ቃልሲ ማለት እዩ። ብፍላይ ከዲጃ ኣድም ትበሃል ሰብ ግን ብኣሞይ እውን ገሊጸየ እቲ ናታ ጠባይን ባህርን፣ ስዉእ ኢሳያስ ጸጋይ በዓል ቤታ እዩ። ኣብቲ ሞያ እንተመጺኻ ባህሊ ውድብ መዋእላ ምሳያ ነይራ። ምስ ከዲጃ ኣድም ናይ ብሓቂ ብሓደ ኢና ነይርና። ኣብ ጠባያ፣ ኣብ ሞያኣ ክንድዚኣ ተጉድለላን ክንድዚኣ ከኣ ትዛረበላን ናይ ብሓቂ ፍልይቲ ሰብ እያ ከም ሰብ። ሕራይ። መኮነን ሻባይ ኣብ 16 ምስ በዓል ሊንጎ እዩ ነይሩ። ንሱ እውን ብተዛማዲ በብዘለናዮ ጫፋት ተራኺብና እውን ነቲ ስራሕ ነካይድ ሰባት ስለ ዝነበርና፣ ኣብዚ ዓዲ እውን መጺኡ በዚ ሕጂ ዘለዎ ኩነታት ኣብ ጀርመን ብጣዕሚ ኣነ ሰሚዕኒ፣ መዓልታዊ እውን ርክብ ኣለኒ። ብክንገብሮ ንኽእል ጻዕሪ ብዛ ዓዲ ድዩ ኣብ ካልእ እውን በብዘለናዮ ሞያ ንገብር ኣለና። እሱ እውን ካብቶም ሓደ ናይ ብሓቂ ክልተ ዝላ ንላዕሊ ብመንፈዓቱን ብጻዕሩን ዝደየበ ሰብ ኣብ ስነ ጽሑፍን ኣብ ድርሰትን ካብቶም ሓደ ዘድንቆ ሰብ ስለ ዝኾነ ከምዞም ሰባት እዚኣቶም ክንከስሮም ዘይግባእ እዩ እሞ ብጣዕሚ ከኣ ሙሉእ ጥዕና እየ ዝምነየሎም። ጽቡቕ። እሞ ወዲ ትኹል ኣቐድም ኣቢልካ ገና ነዚ ህዝቢ እዚ ዝኽሕሶ ኣለኒ እውን ስለ ዝበልካ፣ ሕጂ ድሕሪ ምሕዋይካ ኣብቲ ሙዚቃዊ ስራሕካ ከመይ ኣለኻ? መሊእካ ተመሊስካ ዶ? ብሓቂ ብጣዕሚ ጽብቕቲ እያ እዚኣ። ናይ ብሓቂ እዛ ሕቶ እዚኣ ክትሓተኒ ከለኻ ብሙሉእ ኮንፊደንስ እዩ ሞራል ገይረ ክምልሰልካ ዝደልያ። ኣነ ዋላ ኣብዚ ገዛ እውን ሓንቲ ጊታር ገዚኤ ክራረይን ገይረ ኣብዚ ዜማታት ኮፍ ኢለ ይፈልጥን። ምሸተ ምሸት ምሳይ እየ ዝዘናጋዕ። ዳርጋ ኮፍ ኣይበልኩን። ነቲ ዘለኒ ስምዒት ከበራብር እየ ጸኒሐ። ኣቐዲመ እውን እታ ጸሎት ህዝበይ ሰሚሩ ትብል እውን ኣብዚ ሽዑ ገይረያ። ኣብ ኣስመራ ከዓ ከይደ ስቱድዮ ዝመላእክዋ ፊልም መዓልቲ ነደይ ዝረአኹን ሙሉእ ህዝቢ ኣስመራ ከዓ ብዓወትን ብዓብዪ ሓበንን ብዓብዪ ሆን ዝተቐበለኒ መዓልቲ እዩ ነይሩ ማለት እዩ። ስለዚ እቲ ሞያይ ካብኡ ትሒዘ እንዳሓሸኒ ጥዕናይ ናይቲ ስነ ጥበብ ስርሐይ እውን እንዳዕበኹ እንዳሐየልኩ ጌና እንዳገበርኩ እውን ብደርፍታት እንድሕር መፂኻ ጌና እውን ሕጂ ኣብዚ በዓል ናፅነት ዝገብሮ ኣሎ። እንተ ጥዒሙኒ እውን ምስዚ ናይ ሕክምና ኩነታተይ ኣብ መዓልቲ ስውኣት ዘዳለኽዎ ኣሎ። መንእሰይ ነዚ ታሪክ ዝፈፀመን ውሑስ ዝገበረ ንኤርትራ ተካእ ናህና ዋርሳ ይከኣሎ ንብሎ ንዕኡ ዝኸውን እውን ሓደ ዜማ ኣሎ። ምናልባት ብሕጂ እዩ ክወፅእ። ሕጂ ግን ኣብ ዝሓፀረ ግዜ ኣነ ደርፍታተይ ኩሉ ነገር ናብ ሓደ ተጠርኒፉ ብኣጋጣሚ ንኩሉ ሰማዐይ እውን ኣብዚ ሕጂ ብሽመይ ተኽለ ክፍለማርያም ወዲ ትኹል ዝብል ኣትዩ ክከታተለኒ እውን ብኣጋጣሚ ክገልፀሉ ይፈቱ። ዝዓበየ ሓላፍነት ተሰኪመ ዘለኹ ናይዚ ህዝቢ እዚ እውን ዓቕመይ ክሳብ ዘፍቅዶ ሳልኡ ስለ ጠጠው ዝበልኩ ሕጂ እውን ከምኡ መብፃዓይ ዝለኒ እሞ ኣብ መብፃዓይ የውዕለኒ እየ ዝብለካ። ካልእ ኣብዚ ህይወተይ ኣብኡ ከለኹ ኣብዚ ናይ ሚላኖ ሕክምናይ ዝፀናሕክዎ ንኣስታት 3 ዓመት ብፍላይ ታሪክ ዝሰርሐት ሰብ ኣላህኒ። ሓፍተይን ናተይን ኮይና ንቐፃሊ እውን ከም ሰብ ባዕለይ ኣለኹ ድበለትኒ ሰብ ኣላትኒ። እዚኣ ራሄል ዕብዮ በያን ትበሃል። ካብ መጀመርያ ሒዛ ንኣርባዕተ ሓሙሽተ ወርሒ ካብ ኣሜሪካ ቦስቶን እንዳተመላለሰት እቲ ዝፀንሓና ዓብዪ ሕውነትን ፍቕርን ብሓላፍነት ደረጃ ነዊሕ ግዜ ዝፀንሐና ዝምድና ፍቕሪ ጥራይ ዘይኮነስ ኣብ ሕውነት ዝዓበየ ሕውነት ስለ ዝፀንሐ ሕጂ ብዚ ሓሚሙ ምስ ሰምዐት ግን እንዳነበዐትን እንዳበኸየትን ኣብዚ ዓዲ መገዲ ማይ ገይራቶ ንሚላኖ እሞ ንዓኣ ትኸውን ዕዳዊተይ ትብል ሕጂ ኣብዚ ናይ ፋሲካ ዘውፅኣ ደርፊ እውን ንታሪኻን ነቲ ዝገበረቶ ፅቡቕ ተግባርን እትገልፅ ኩሉ ህዝቢ ክፈትዋን ኩሉ ህዝቢ ከዓ ነዚኣ ኣተኪሩ ደጋጊሙ ሰሚዑ ርእይቶ ክበኒ በቲ ዝገብሮ ካልእ እውን ከመይ ይኸይድ ኣለኹ ክሕብረኒ ንኩሉ ዝተማቒሩ ርእይቶን ሓሳብን ክበኒ እንዳተላበኹ ከምዚ ዝኣመሰለ ዓብዪ ፍፃሜ እውን ዓብዪ ታሪካዊ ዝኾነ ስራሕ ገይረ ክብል ይፈቱ። ኩሉ ግን ካብ ርእይቶ ናይ ህዝቢ ስለ ዝኸይድ ገና ብህዝቢ እቲ ዘለኹ ኩነታት እንዳተሓበርኩ ከዓ ትስስሎ ዘለኻ ወይ ዝብለካ ዘለኹ ናይ ህዝቢ ገና ዝብሎ ዘለኹ ክሳብ መወዳእታ ክሰርሕ መብፅዓ ኣትየ እየ። ምክንያቱ ህይወት ይሂብኒ እዚ ህዝቢ እዚ። ተኽለ ክፍለ ማርያም ወዲ ትኹል፣ ፅቡቅ ዕድል እምነየልካ። ርሑስ መዓልቲ ናፅነት። ኣሜን። ናይ ብሓቂ መበል 33 ዓመትና መዓልቲ ራህዋን ንቐፃሊ ከዓ ሕጂ ኣብዚ ከይድዮ ዝነበርኩ ኣስመራ እውን ዓብዪ ተስፋ እሞ ከዓ ክቋረፅ ዘይክእል ተስፋ ስለ ዝረአኹ መመላእትኡ ርኢና እዚ ህዝብና ዝሕጎሰሉን እዚ ህዝብና ዝዓግበሉን ፍረ ፃምኡ ናይ ዝነዊሕ ፅማም ዝረኽበሉን ክኾነለይ እንዳተመነኹ ርሑስ ቅንያት በዓል ናፅነት ክኾነልና ከዓ ንኩሉ ህዝቢ ዮሃና ክብሎ ይደሊ። የቐንየለይ ተወልደ። የቐንየለይ እንደገና። ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ።